ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ሕጂ ዝተሰምዑ ሰበር ሓበሬታታት ሒዘ ቀሪበ ኣለኹ። ብዙሓት ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ድውል ምልክት ምጥዋቕ ኣይትረስዑ። ናብቶም ሰበር ሓበሬታታት ክንሓልፍ ከለና ኢራን ንኣሜሪካን ልዑል ውግእ ክገብራ ሓዲረን ኣለዋ። ኣሜሪካ ሎሚ መዓልቲ ሎሚ ለይቲ ኣብ ዝተፈላለዩ ከባብታት ኢራን ከቢድ ነታጒ ዘስዐበ ደብዳብ ክትገብር ከላ፣ ብተመሳሳሊ ኢራን እውን ኣብ ዮርዳኖስን ባህሬንን ኩዌትን ኣብ ዝርከቡ መዓስከራት ሰራዊት ኣሜሪካ ከቢድ ዝኾነ መጥቃዕቲ ከም ሰንዘረት ተመልኪቱ ኣሎ። ነዚ ጉዳይ ኣመልኪቱ ብሰፊሕ ዘስምዐኩም ሰበር ሓበሬታ ክህሉ እዩ። ናይ ኣሜሪካን ኢራንን ኲናት ብቐጻሊ ስዒቡ መላእ ሃገራት ዓረብ እንደገና ኣብ ከቢድ ስግኣት ከም ዝወደቓ ኣፍሊጠን ኣሎ። ነቲ ኩነታት ተመልኪቶም ተንተንቲ ሓያሎ ሓበሬታታት የውፅኡ ኣለዉ። ብዝርዝሩ እትሰምዕዎ ይኸውን። ምስ ናይ ኣሜሪካ ናይ ኣፅዋር ምምቻው ተኣሳሲሩ ብዙሓት ሕቶታት ይለዓሉ ከም ዘለዉ ዝገለጸ ሲኤንኤን ኣብቲ ጉዳይ ዙርያ ናይ ዝተፈላለዩ ክኢላታት ርእይቶ ብምእታውን ሰፊሕ ጸብጻብ ሒዙ ምውፅኡ እውን ተገሊጹ ኣሎ። ብዝርዝሩ ዘስምዐኩም ካሊእ ሰበር ሓበሬታ ክኸውን እዩ። ክሳብ መወዳእታ ምሳይ ጽንሑ። ቅድም ቀዳድም ኣብ ማእኸላይ ምብራቕ ኣብ መንጎ ኣሜሪካን ኢራንን ዝግበር ዘሎ ዓብዪ ውግእ ተጋዲዱ ሓዲሩ ኣሎ። ናይ ዩናይትድ ስቴትስ ማእኸላይ እዚ ሴንትኮም ሎሚ ለይቲ ኣብ ዘውፅኦ ወግዓዊ መግለጺ ሰራዊት ኣሜሪካ ኣብ ውሽጢ ግዝኣት ኢራን ኣብ ዝርከቡ ብዓሰርተታት ዝቑጸሩ ወታደራዊ ዕላማታት ዘጠናኸረን ዘረቓቐን መጥቃዕቲ ከም ዝገበረን ክፍለጥ ከሎ፣ ኢራን እውን ብወገና ብዙሓት ኣፅዋራት ዘለዎም ናይ ኣሜሪካ ወታደራዊ መዓስከራት ሓያል መጥቃዕቲ ከም ዝወረደት ገሊጻ ኣላ። ናይ ኣሜሪካ ማእኸላይ እዚ ኣብ መግለጺኡ ከም ዝበሎ፣ እዚ መጥቃዕቲ ዕላምኡ ዘይስሕቱ ኣዝዩ ዘመናዊ ተተኮስቲ ዝተፈጸመ ምዃኑ ገሊጾም። ቀንዲ ዕላምኡ ድማ ኢራን ብሆርሞዝ ናይ ባሕሪ ወሽመጥ ወይ ስትሬት ኦፍ ሆርሞዝ ኣቢለን ዝሓልፋ ኣህጉራዊ ናይ ንግዲ መራኽብ ኣብ ልዕሊ እትገብሮ ተደጋጋሚ መጥቃዕቲ ደው ንምባልን ወታደራዊ ዓቕማ ሙሉእ ሙሉእ ካብ ጥቕሚ ወጻኢ ንምግባርን ዝተገበረ መጥቃዕቲ ኢልዎ። ኣብዚ ዓብዪ ዘመተ ዕላማ ካብ ዝተገብሩ ስትራቴጂካዊ ተዓቀብቲ ማእኸል ናይ ኢራን ወታደራዊ ናይ ኣየር ምክልኻል ስርዓታት፣ ናይ ባሕሪ ውሽጢ ጣብያታትን ናይ ሚሳይላት ሰብ ኣልቦ በረርቲ ነፈርቲ ወይ ድማ ድሮናትን ማእኸላትን ከምኡ እውን ንኣናሽቱ ናይ ኲናት ጀልባታትን ይርከብዎም። ማእኸላይ እዚ ሴንትኮም ወሲኹ ከም ዝበሎ፣ ዩናይትድ ስቴትስ ንመጀመርያ እዋን ናይ ኲናት ነፈርቲ፣ ናይ ባሕሪ ሓይሊ መራኽብን ከምኡ እውን ናይ ነብሲ ቅትለት ዝበሃሉ ናይ ኣየር ናይ ባሕርን ድሮናትን ብሓባር ብምውህሃድ ነዚ መጥቃዕቲ ከም ዘዋፈረት ኣረጋጊጹ ኣሎ። በዚ ከምዚ እውን ኣብ ደቡብ ምዕራብ ኢራን ኣብ ትርከብ ናይ ኩዚስታን ግዝኣት ኣብ ልዕሊ ዝተፈጸመ ናይ ኣሜሪካ ናይ ኣየር መጥቃዕቲ ዝርዝር ሓበሬታ ካብ ዜና ኢራን ወፂኡ ኣሎ። ናይ ኩዚስታን ግዝኣት ናይ ጸጥታ ሕጊ መኽበርን ምክትል ኣመሓዳሪ ዝኾኑ ቫሊያላ ሃይቲ ንኢራን ወግዓዊ ናይ ዜና ወኪል ኢርና ከም ዝነገርዎ እንተኾይኑ፣ ሰራዊት ኣሜሪካ ብዝሓለፈ ሒደት ሰዓታት ውሽጢ ኣብ ኩዚስታን ግዝኣት ኣብ ዝርከቡ ብውሕዱ ሸሞንተ ዝተፈላለዩ ቦታታት ከቢድ ነታጒ ዘስዐበ መጥቃዕቲ ፈጺሙ ኣሎ ኢሎም። እዚ መጥቃዕቲ በቲ ከባቢ ናይ ሰዓት ኣቆጻጽራ ካብ ለይቲ ሰዓት 7 ጀሚሩ ዝተፈጸመ ምዃኑ ገሊጾም። ሃያቲ ወሲኾም ክዛረቡ ከለዉ፣ ሓለፍቲ ኣብ ነፍሲ ወከፍ ከባቢ ዝበጽሕ ናይ ጉድኣት ዓቐን ሕጂ እውን ዘጻርዩ ከም ዘለዉ ገሊጾም። ናይ ኣህዛፍ ኣውሮፕላን መዕረፊ ተሃሪሙ ዝበሃል ወረ ሓሶት ክኸውን ከሎ፣ ኣብ ጥቓ እታ ከተማ ዝዓረፈ ክልተ መጥቃዕትታት እውን ካብታ ከተማ ወጻኢ ምዃኖም ኣነጺሮም። ካብዚ ቀደም ሃያም በማሻሃር ከባቢ ኣብ ዝርከቡ ናይ ሕርሻ ማይ መመሓላለፊ ጣብያ ኣብ ዝበጽሕ ከቢድ ናይ ሚሳይል መጥቃዕቲ ናይ ሰብ ህይወት ከም ዝሓለፈን ኣርባዕተ ሰባት ከም ዝቖሰሉን ገሊጾም ኣለዉ። ብወገን ኢራን፣ ኢራን ነዚ ናይ ኣሜሪካ መጥቃዕቲ ዝሃበቶ ምላሽ ኣዝዩ ዝሓረረ ኮይኑ ሓዲሩ ኣሎ። ናይ ኢራን ኑር ናይ ዜና ወኪል ሎሚ ንግሆ ከም ዝገለጾ፣ ናይ ኢራን ብሄራዊ ሰራዊት ናይ እስላማዊ ኣብዮታዊ IRGC ኣብቲ ዞባ ኣብ ዝርከቡ ናይ ጸላእቲ ወታደራዊ መዓስከራት ዓብዪ ናይ ሚሳይልን ናይ ድሮን መጥቃዕትታትን ከም ዝኸፈቱ ኣፍሊጡ ኣሎ። እቲ ናይ ዜና ወኪል ናይ ኢራን ወታደራዊ ሓለፍቲ ጠቒሱ ከም ዝገለጾ፣ እዚ ወታደራዊ ዘመተ ኣሜሪካ ኣብ ልዕሊ ኢራን እትገብሮ ቀጻሊ መጥቃዕቲ ዝተዋህበ ምላሽ ኢልዎ። ብፍላይ ብዝሓለፉ 48 ሰዓታት ውሽጢ ዝረኣዩ ናይ ኣሜሪካ ወታደራዊ ምንቅስቓሳት ስዒቡ፣ ናይ ኣሜሪካ ወታደራዊ መዓስከራት ኣብቲ ዞባ ኣብ ዝርከባ ሃገራት ምውቃዕ ቀጺሎም ኣለዉ። ናይ ኢራን ኣብዮታዊ ዘብ IRGC ሎሚ ንግሆ ኣብ ዘውጽኦ ቀጻሊ መግለጺ፣ ኣብ ዝተፈላለዩ ናይ ወሽመጥ ሃገራት ስጉምቲ ከም ዝወሰደ ሎሚ ለይቲ ኣፍሊጡ ኣሎ። ኣብ ቀዳማይ ዙር ዘመትኡ ኣብ ዮርዳኖስ ዝርከብ ናይ ልዑል ሓሰን ናይ ኣየር ሓይሊ ወታደራዊ መዓስከራት ብሚሳይልን ብድሮን መጥቃዕቲ ከም ዝፈጸመ ዝገለጸ እቲ ኣብዮታዊ፣ ብመጥቃዕቲ ድማ ብዙሓት ናይ ነዳዲ መኽዘናትን ናይ ኣጽዋር መኽዘናትን ከም ዘቃጸለ ኣረጋጊጹ ኣሎ። ኣብዚ መጥቃዕቲ ኣሜሪካ ኣብ ናይ ኢራን ናይ ባሕሪ ውሽጢ ወታደራዊ መዓስከራትን ንዘውረደቶ መጥቃዕቲ ዝተዋህበ ቀዳማይ ምዕራፍ ምላሽ ኢልዎ። ወሲኹ እውን ናይ ኣሜሪካ መጥቃዕቲ ዝተፈጸመ ናይ ኢራን ናይ ባሕሪ ሓይሊ ኣብ ሆርሞዝ ወሽመጥ ናይ ምክትታል ስርዓት ኣጥፊእዎ ብዘይ ብዘይሕጋዊ መንገዲ ብምጉዓዝን ናይ ባሕሪ ፍተሻ ኣብ ሓደጋ ዘውድቕ ዝበሎም ክልተ መራኽብን ድሕሪ ምዕጋቱ ምዃኑ ገሊጹ። ኣብ ካልኣይ ምዕራፍ ናይ ሕነ ምፍዳይ ስጉምቲ ኢራን ኣብ ባህሬን ኣብ ዝርከብ ናይ ሸኽ ኢሳ ናይ ኣየር ክልል መዓስከራትን መጥቃዕቲ ከም ዘውረደት ናይ ኢራን ኣብዮታዊ ዘብ ኣፍሊጡ ኣሎ። ኣብዚ ዘመተ ናይ ኢራን ናይ ኣየር ጠፈርን ሓይሊ፣ ናይ ሄሊኮፕተር መዕረይ ማእኸላትን ናይ ነፈርቲ ከምኡ እውን ናይ ኣሜሪካ ሰራዊት ናይ ድሮን እዝን ቁጽጽራትን ማእኸላት ከም ዝተሃረመ ኢራን ገሊጻ ኣላ። ኣብ ሳልሳይ ምዕራፍ ናይ ዓይኒ ብዓይኒ መጥቃዕቲ ወይ ናይ ሕነ ምፍዳይ ዘመተ ድማ IRGC ኣብ ዘውጽኦ መግለጺ ኣብ ኩዌት ዝርከብ ናይ ዓሊ ኣልሳሊም ናይ ኣየር ሓይሊ ወታደራዊ መዓስከራት ዝርከቡ ናይ ነዳዲ መኽዘናትን ናይ ፔትሪዮት ናይ ኣየር ክሊ መከላኸሊ ስርዓታትን ሙሉእ ብሙሉእ ከም ዝዓነወ ኣፍሊጡ ኣሎ። ብተወሳኺ እውን ኣብ ኣሕመድ ኣልጃባር ናይ ኣየር ሓይሊ ወታደራዊ መዓስከር ዝርከቡ ስትራተጂካዊ ናይ ራዳር ስርዓት መጥቃዕቲ ከም ዘውረደት ገሊጹ። ብተወሳኺ እውን ኣብ ኣሕመድ ኣልጃባር ናይ ኣየር ሓይሊ ወታደራዊ መዓስከራት ዝርከቡ ስትራተጂካዊ ናይ ራዳር ስርዓት መጥቃዕቲ ከም ዘውረደሉ ገሊጹ። እቲ ኣብዮታዊ ዘብ ወሲኹ ኣሜሪካ ኣብ ሆርሙዝ ናይ ባሕሪ ወሽመጥ ተወሳኺ ኢድ ምእታው ከይገበረት ብጽኑዕ ኣጠንቂቑ። ናይ ወጻኢ ሓይልታት ወታደራዊ ኢድ ምእታው ኣብዚ ናይ ማይ መስመር ክቕጽል ኢራን ፈጺማ ከም ዘይትፈቅድ እውን ኣተሓሳሲቡ ኣሎ። እዚ ከምዚ ኢሉ ከሎ ናይ ፖለቲካዊ መራሕቲ ዲፕሎማሰኛታት ናይ ቃል ኲናቶም ኣጠናኺሮምዎ ኣለዉ። ናይ ዩናይትድ ስቴትስ ፕሬዚዳንት ዶናልድ ትራምፕ ኣብ CNN ቴሌቪዥን ጣብያ State of the Union ኣብ ዝተባህለ ፕሮግራም ሎሚ ለይቲ ቀሪቦም ንጋዜጠኛታት ጄክ ታፐር ኣብ ዝሃብዎ ቃለ መሕተት ኣሜሪካ ኣብ ዝሓለፈ ቀጻሊ ምሸታት ንኢራን ብጣዕሚ ሓያል ኲናታት ወቒዓታ ኣላ ክብሉ ተዛሪቦም። ትራምፕ ክዛረቡ ከለዉ እዚኣቶም ሰባት ገለ ጸገም ኣለዎም፣ ትማሊ ምስኣቶም ስምምዕ ጌርና ነይርና፣ ሕጂ ኩሉ ነገር ይሓድግዎ ነይሮም፣ ድሕሪኡ ግና ብሃንደበት ድሕሪ 2 ሰዓታት መርከብ ብድሮን ወቒዖም፣ ስቕ ክብለሎም ኣይደለኹን፣ መሊሰ ደቂሰዮም ኣለኹ ኢሎም። ናይ ኣሜሪካ ሰራዊት ግልጺ ከም ዝገበሮ ኣብዚ ቀረባ እዋን መጥቃዕቲ 140 ናይ ኢራን ወታደራዊ ዕላማታት ከም ዝሃረሙ ይገልጽ። እዚ ስጉምቲ ዝተወሰደ ኣብ ሆርሙዝ ወሽመጥ ብዝሓለፉ ናይ ንግዲ መራኽብ ልዕሊ ናይ ኢራን ኣብዮታዊ ዘብ መጥቃዕቲ ምፍጻሙ ስዒቡ እዩ። እዚ ድማ ኣብ ሓደ ሰሙን ውሽጢ ዝተኻየደ ሳልሳይ ናይ ኣሜሪካ መጥቃዕቲ ኮይኑ ተመዝጊቡ ኣሎ። ኣብ ሆርሙዝ ናይ ባሕሪ ውሽጢ ዙርያ ነንሕድሕዱ ዝጋጨው ሓበሬታ እናወጸ ይርከብ ኣሎ። ኣብቲ ወሽመጥ ሓድሽ ናይ ትራፊክ ፕሮቶኮላት ቁጽጽራት ዝተሸሙ ናይ ኢራን ሓለፍቲ መራኽብ ምሕላፍ ኣይከኣልን እዩ ክብሉ ከፍልጡ ከለዉ፣ ፕሬዚዳንት ትራምፕ ግና ንCNN ከም ዝነገርዎ እንተኾይኑ ብናትና ወገን እቲ መስመር ክፍቲ እዩ ኢሎም። ኢራን ብወገና ኣብ ማእከላይ ምብራቕ ዝርከባ ሃገራት ዓረብ ናይ ኣሜሪካ ወታደራዊ መዓስከራት ብምእንጋደን ምኽንያት ንሕነ ምፍዳይ መጥቃዕቲ ሕጋዊ ዕላማታት እየን ክትብል ኣጠንቂቓ ኣላ። ናይ ኢራን ወጻኢ ጉዳያት ሚኒስተር ምስ ICNA ኣብ ዝለኣኾ መግለጺ ናይ ኣሜሪካ መጥቃዕቲ ኣረመኔ ክብል ዝኾነነ ኮይኑ፣ ናይ ወሽመጥ ሃገራት እውን ኣብ ልዕሊ ህዝቢ ኢራን ንዝግበር ዘይሕጋዊ ክሲ ነቲ ኲናት ናይ ውግእ ባይታ ገይረንኦ ኣለዋ ክብል ከሲሱ። እቲ ሚኒስተር ወሲኹ ጎረባብቲ ሃገራት ነቲ ወራሪት ሓይሊ ኣሜሪካ ምሕጋዝን ካብ ግዝኣተን ከይትወጽእ ብምግባርን ኣብ ልዕሊ ትካላት መጥቃዕቲ ምግባርን ክቕጽል እዩ ኢሉ። ጎረባብቲ ሃገራት ዓረብ ኩለን ነታ ወራሪት ኣሜሪካ ካብ ግዝኣተን ካብ ትካላተን ተጠቒማ ኣብ ልዕሊ ኢራን ወታደራዊ መጥቃዕቲ ከይትፍጽም ንምክልኻል ብኣህጉራዊ ሕጊ ግዴታ ኣለወን። ነገር ግና ሃገራት ዓረብ ኣይትግብራን ዘለዋ። ስለዚ ብዝተተኮሰልና መጠን ንሕና እውን ክንትኩስ ኢና ኢሉ ኣሎ። ከም ኣብነት ገይሩ ዘቐመጦ እቲ ጸብጻብ ሎሚ መዓልቲ ሎሚ ለይቲ ዝተፈጸመ መጥቃዕትታት እውን ኣሜሪካ ካብ ዮርዳኖስ፣ ካብ ኩዌትን ካብ ባህሬን ወታደራዊ መዓስከራት ተላዒላ እያ ኣብ ልዕሌና መጥቃዕቲ ዝፈጸመት። እዚ ድማ ሕነ ምፍዳይ ዜጋታት ናይ ምክልኻል ግዴታ ኣለና። ስለዚ ሰለስቲኤን ሃገራት ዓረብ ተሃሪመን ኣለዋ ኢሉ ኣሎ። ናይ ሕቡራት መንግስታት ውድብ UN ዋና ጸሓፊ ኣንቶኒዮ ጉተሬስ ብወገኖም ኩሎም ወገናት ልዑል ናይ ህድኣት ስምዒት ከርእዩ፣ ተወሳኺ ናይ ወጥሪ ስጉምታት ከወግዱ፣ ነቲ ወጥሪ ንምህዳእ ድማ ህጹጽ ስጉምታት ክወስዱ ጻውዒት ነቕርብ ኢሎም። ነገር ግና ናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ እስማኤል ባጋይ ኣብ ማሕበራዊ መራኸቢ ገጾም ኣብ ጸሓፍዎ መልእኽቲ ናይ ኢራን ስጉምቲ ፍትሓዊ ምዃኑ ዝጠቐሱ ክኾኑ ከለዉ፣ ደው በሉ ክትብሉ ዘለኩም ንኣሜሪካ እምበር ንኢራን ኣይኮነን ኢሎም። ኢራን እተጥቅዐን ኢራን ኣብ ደቡብ ፋርስ ወሽመጥ ኣብ ዝርከቡ ናይ ኣሜሪካ ሰራዊት ወታደራት መዓስከራት ንብረታት እትገብሮ ስጉምቲ ብኣህጉራዊ ሕጊ መሰረት ዘለዋ ባዕላ ናይ ምክልኻል ተፍጥራዊ መሰል ተጠቒማ እዩ። ስለዚ ሕቡራት መንግስታት ውድብ ይኹን ዝኾነ ኣካል ደው በሉ ክብል እንተሃልይዎ ንናይ ኣሜሪካ ሓይሊ ኢሎም። ናይዚ ኲናት መበገሲ ዝኾነ ፌብራሪ 28 ናይ ኣሜሪካን እስራኤልን ኣብ ልዕሊ ኢራን ዝፈጸምዎ መጥቃዕቲ እዩ። ኣብ ሚያዝያ ኣፕሪል ካብ ዝተገበረ ናይ ተኹሲ ደው ምባል ንደሓር ስሩዕ ናይ መጥቃዕቲ ምልውዋጥ ደው ኢሉ ዝነበረ እኳ እንተኾነ፣ እዚ ድማ ኣብ ሰነ 17 ወይ ድማ ጁን 17 ናይ መረዳድኢ ስምምዕ ክፍረም መንገዲ ከፊቱ ነይሩ። ይኹን እምበር ኣብቲ ናይ ስምምዕ ትርጓሜ ኣሜሪካን እስራኤልን ንዘውረዶ መጥቃዕቲ ሕነ ንምፍዳይ ኢራን ናይ ባሕሪ መስመር ዓጽየ ኣለኹ ብምባል ስዒቡ ኣብ ሆርሙዝ ወሽመጥ ኩነታት ዝተፈጠረ ዘይምርድዳእ እቲ ግጭት ግጭት እንደገና ሓዊ ኣልዒልዎ ኣሎ። እቲ ስምምዕ ካብ ዝተፈረመ ሰሙናት ዝሓለፈ ክኸውን ከሎ፣ ሕጂ ነቲ ስምምዕ ካብ ዝተዋህበ ናይ መዓልታት እዋን ቀዳማይ ወርሒ መወዳእታ ንርከብ ኣለና። ናይ ቀጠርና ናይ ኦመን ዲፕሎማሰኛታት ነቲ ሆርሞዝ ወሽመጥ ንምምሕዳር ምስ ኢራን ድርድር እኳ እንተገበሩ፣ ኣብ መንጎ ኣሜሪካን ኢራንን ዘሎ ናይ ምርዳእ ፍልልይ ቁልፊ ዕንቅፋት ኮይኑ ኣሎ። ኢራን በቲ ስምምዕ መሰረት ኣብቲ መስመር ትራፊክ ናይ ምውዳብ ፍቓድ ናይ ምሃብን ናይ ምክልኻል መሰል ከም ዘለዋ ክትገልጽ ከላ፣ ኣሜሪካ ግና ኢራን ገለል ኢላ ናጻን ዘይተገደበን ትራፊክ ኣብ ሆርሞዝ ክትፈቅድ ኣለዋ ኢላ ትከራኸር። እዚ ዘይምርዳእ ነቲ ዞባ ናይ መወዳእታ ኲናት ዝመለሰሉ እዋን ምኽንያት ኮይኑ ኣሎ። ብዛዕባ እቲ ጉዳይ ንኣልጀዚራ ናይ ዜና ወኪል መብርሂ ዝሃቡ ናይ ቀደም ናይ ኣሜሪካ ላዕለዋይ ዲፕሎማሰኛታት፣ ናይ 2015 ናይ ኢራን ናይ ኒውክሌር ስምምዕ ተደራዳሪ ጉጅለ ኣባል ዝነበሩ ኣላን ኣየር፣ ኣሜሪካን እስራኤልን ኣብ ልዕሊ ኢራን ዝኸፈትኦ ኲናት ነቲ ዞባ ስትራቴጂካዊ ሚዛን ኣዛቢዕዎ እዩ ብማለት ይኣምኑ። ኣብ ሰነ ወርሒ ብዝተገበረ ጦርነት ፕሬዚዳንት ትራምፕ ነቲ ዝተሓላለኸ ስርዓት ወሲዶም ሰቢሮም ብማለት ይገልጹ። ናይ ፋርስ ወሽመጥ ከባቢ ሓድሽ ሚዛን ንምርካብ ሕጂ ኣዝዩ ብጣዕሚ ግዜ ክወስድ እዩ። እቲ ዞባ ምርግጋእ ዝጎደሎ፣ ኢራን ዝበለጸ ሓደገኛ እትኾነሉ ዞባ ኮይኑ ኣሎ ኢሎም። ኣየር ወሲኾም ኣሜሪካን እስራኤልን ዝተፈላለዩ ስትራቴጂካዊ ዕላማታት ከም ዘለዎም ገሊጾም። ኣሜሪካ ኪሳራታት ደው ኣቢላ ነቲ ናይ ባሕሪ መስመር ከፊታ ክተውጽኦ ክትደሊ ከላ፣ እስራኤል ግና እዚ ዘይተወደአ ስራሕ እዩ ኢላ ትኣምን ይብሉ። ስለዚ እውን እስራኤል ኣብ ልዕሊ ሂዝቦላ ስጉምቲ ክትወስድ ከላ፣ ኣሜሪካ ድማ ኣብ ልዕሊ ኢራን መጥቃዕቲ ክትቕጽል እስራኤል ትደሊ ብማለት ይብሩ። ክቡራት ተኸታተልና፣ ሎሚ ዘድሊ ናይ ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።